سلام طعنان نعخم يكون كبرات تخاتلتي سينما سمرام عمدن تايت مخرني بسالة تحوزهم زلهم دبدبيتات كتصال تقرب على مو إذا مرب كباخم ناباخم سلازخونات تساتفوكم وترو كتقصلوا إنا نلهبهم نحنا بوجنا نخلو بمول تقدسنات يبكي عزبنا مرسي كم نقربو بأخبار دراجمنا كنحبركم نفتو نلومون كم تلمود استلعكلنا كل ترب دبيتات كن انجركم ينامو كسافت أمي بأخبار مسانا كتصنحوي عدم سناي مكتتال سينما سمري كابيزي رابيزي حينا للنار فلتت حقوز دستا سحاب سنيت رفتا نفسد النهار سينما سمري عب سينما سمري قطعو مزنك نوري وعاما كوميدي دراما ملالا وزاتا سبورت فيلمي سلام اندا سينما سمرة كمي يالخم إلدانا يبهل قوال 15 عمت تمهاري تشامنا كفليهم حما أقات أمخوينو بناي محاوزة يدفئيت عركي حيزام دحرش دشاوار حليلانا أبيلنا دما تقوطاو ركفت إمنام تقياتي زايقت أجمرنن سلازخونت انسي أحيزني زبر الدئتين هيروني يجي نمبر كمتي نحنتي اخلت قوال تنسي انت حيزاتر يو ملكتات زرائن زولو يمثل ولا أبتحت واي كفال أكالي كلا المحج زي فلت أسمعيتات كفلت أني جمير له تجأني غن حنت بتمرتي بسلت زبلا قوال حتي تيام نساون تطرات إراء تسقيات كي ترأيكات انسك تحز تخيل ديخام كابزخون حماقات محزود كوت إكا انتاي كقبر علني سلام زخبر كحفتنا إلدانا بقدامنت زقات أمك شجر إين مين كنبهال نابانا مصحفكي كنمزقنا كنفتو كاتسيلنا خمت زبالكيو تقلوا مزانو ናይ ገዛ ርእሱ ክልተኣዊ ፀቕጥታት ኣለዎ እወታውን ኣሉታውን ፀቕጥታት ማለት እዩ እዚ ሓይሊ እኩብ ባህሪ ስለ ዝኾነ ነብሲ ወከፍ ኣባላት እኩብ ናይ ሓዲኡ እወታዊ ኣሉታዊ ኣንፈት ክደፍእን ከምኣዝኖን ዘኽእል ዘገምታዊ መጥቃዕቲ ይፍኑ መብዛሕትኡ እወታዊ ርድኢትን ኣመላኽታን ሂወት ዘለዎ እንተረኣ ኮይኑ እቶም ኣብቲ ጽላል ልፍንታዊ እወታዊ ሓሳባት ኣጽሊሎም ዘለዎ መዛኑ ናብ ዝሓሸ ኣንፈት ሂወት ይቕልሱን ይጓዓዙን ብኣንጻሩ ድማ እቶም ኣሉታዊ ባህርያትን ኣመላኽቶምን ርድኢቶምን ሕማቕ ኣልቡም ሂወት እናገንጸሉ ክነብሩ ይገብሮም ማለት እዩ ስለዚ ኣብዚ ዓለም ካብ ዝኾነ ክሊ ዕልሚ ንሃሉ ካብ ኣሉታዊ ፀቕጢ ምዛኑ ክንጥንቀቕ ኣለና ቀድሚ ኩሉ ክትወዝዮ ዘለክ ስጉምቲ ቀድሚ ምሕዛውኪ ኩነታትቶም ትመሓዘውዮም ዘለኽ መዛኑ እኹል መረዳእታ ክህልዎ ክለዎ እቶም መሓዙትኪ ክኾኑ እንተደልዮም እንታይ ሕማቕን ጽቡቕን ባህሪ ኣለዎም ምስቲ ንስኺ እትሕልንዮ ሂወታዊ ዕላማ ስድራኽን መቕረክብን ብዓብዩ ድማ ሕብረተሰብን ክትበጽሕዮ ትደሊ ዕላማን ይጓዓዝ ድዩ ኣብቲ ምሕዝነት ብምእታውኪ ክትበጽሕዮን ክትረኽብዮን ትኽእሊ ብልጫታትከ እንታይ ኣሎ ከጋጥመኪ ዝኽእል ዕድልከ ዝብል ሕቶታት ቅድሚ ናብቲ ጉጅለ ምጽምባርኪ ክሕሰብሎም ዘለዎም ነገራት እዮም ምኽንያቱ ናብቲ ግሩብ ምስ ተጸምበርኪ እቲ ውልቃዊ ክብርታት ማለት ንሂወት ኣገደስቲ እዮም እንብሎም መትከላት እናሻዕ እናሃሰሱ ናብቲ ናይቲ ግሩብ ሓበራዊ ክብርታት ስለተኣቱ ከየስተውዓልካሉ ብዘገምታዊ ለውጢ ናብ ኣተሓሳስባን ዕብለላ ኣባላትን ስለ ዝኸውን ነገራት ከተመዛዝን ይብርታዓካ ስለዚ ኩሉ ግዜ ቅድሚ መዘናዊ ኣዕሩኽ ምጽምባርኪ ነገሩ ዓርኪ ሰባር ነቓዕ ስለ ዝኾነ ከተሓስብሉ ይግባእ እዚ ብዙሕ ግዜ ኣብ ንእስነት ዓሰርተታት ብክኢላታት ስነ ልቦናውያን ከም ግዝያዊ ጽላለ ዝገልጽ ዕድመ ምዃንዩ ዝርከቡ መንእሰያት ኣካላዊ ልጡታት ኣሰንዩ ዝመጽእ ውዑይ ባህሪ ንእስነት ስለ ዘለዎም ትኩር ርድኢት መቕርቦም ረኺቦም ድማ ዘድሊ ኣልያ እንተዘይተገይሩሎም ዳርጋ ናብ ሕማቕ ክስተታት ሂወት እዮም ዝሸመሙ ብዝኾነ ግን ገለጌጋ ምስ ተገንዘቡ ካብቲ ዝወረዶም ሓስያ ተማሂሮም ነቲ ኣዕናዊ መዘናዊ ኣካይዳ ደጊም ኢሎም ናብ መስመሮም ዝተመልስሙ ኸዓ ጌግኦም ፈዊሶም ምኩራት መምህራን ፀቕጢ ምዛኖ ብምዃን ንነብሶም ንኻልኦት ኣዕሩኽቶምን ብእወታ ክቕልሱ ትርእዮም ምኽንያቱ እቲ ኣሉታዊ ምትእኻብ ብምሕዝነት ናቱ መተዓሻሸዊ ኣስተብሎ ዘኽእል ሓይልን ልምድን ስለ ዘለዎ ስለዚ ኤልዳና ሓፍትና ነቲ ኣጋጢሚኩ ዘሎ ውፅኢት ኣሉታዊ ፀቕጢ መንእሰያት ዝኾነ ክስተት በዲህኪ ንዕዉት ሂወት ክትቀንዒ ተስፋ ንገብር
ጓልን ሰይቲ ዕድመ ገርዝውና እትጅምረሉ እዋን ምስ በጽሐት ካብ 13 ንላዕሊ ወርሓዊ ካብ ማህደር እንቃቑሖ ዘፍረዩ እንቃቑሖታትን ሓንቲ ስለትበስል ናብቲ ክትፈርየሉ ትኽእል ኣካላ ብጨናፍር ጫፍ ሻምበቆ ማህፀን ጌራ ናብ ማህፀን ትመጽእ። እዚ ማለት እዛ እንቃቑሖ ክትጸጊ ዘርኢ ወዲ ተባዕታይ ትጽበየሉ እዋን እዩ። እዚ እምበኣር ጽፍዮ ኦቪሌሽን ይበሃል። እታ በሲላ ዘርኢ ወዲ ተባዕታይ ክትጽበ ዝጸንዐት እንቃቑሖ ዝዋሰባ ዘርኢ ወዲ ምስ ትስእን ንኣስታት 24 ክሳብ 48 ሰዓታት ተጸብያ ብመልክዕ ብመንደቕ ማህፀን ብዝግበር ምጭባጥን ምዝርጋሕን እዚ ዓይነቱ ባህርያዊ ናይ ቅብፀት ምሕቋን ብመልክዕ ደም ከም እትወፅእ ትኸውን። እዚ ድማ እቲ ጽግያ ብያታዊ ኣባህላ ናይ ኣዴታት ዝስመ መድመይቲ እዩ። ኣብዚ ክንግንዘቦ ዘለና እምበኣር ጽፍዮን ጽግያት ቀዲሞ ከም ዝምህርን ጽግያት ዝበሰለት እንቃቑሖ ጸፍያ ምስ ትስእን ጥራይ ዘጋጥም ጥራይ ምዃኑ እዩ። ዝበሰለት እንቃቑሖ ዝጸፍያ ምስ ትስእን ጥራይ ዘጋጥም ምዃኑ እዩ። ከም ኣጋጣሚ እምበኣር ጓል ኣብታ በኹሪ ጽፍዮ ስጋዊ ርክብ እንተፈጺማ እታ ዘርኢ ወዲ ክትጽበ ዝጸንሐት እንቃቑሖ ዝጸግያ ስለ ትረክብ ትጽገ ድቂ ኸኣ ይተሓዝ። እሞተን ዘርኢ ወዲ ተባዕታይ እንተሲኢነን ጥራይ ክወፃ ዝነበረን እንቃቑሖ ድቂ ስለ ዝሕዛ እታ ጓል ናይ ኣዴታት ከም ጀምራ ክትፈልጥ ዕድል ከይረኸበት ጥንሲ ናይ መሓዝ ዕድል የጋጥማ። ስለዚ ጽፍዮ ካብ ጽግያት ስለ ዝቐድም ሓንቲ ጓል ናይ ኣዴታት ከይትረኣያ ጥንሲ ከጋጥማ መብዛሕትአን ደቂ ኣንስትዮ ኣብቲ ጽግያተን ዝጅምረሉ ዕሸላዊ ዕድሚኤን ፆታዊ ርክብ ስለ ዝፍጽማን ከምኡውን ናይ ነገር ኣጋጣሚ ኣብታ እንቃቑሖ ትጸፍየላ እዋን እታ እንቃቑሖ ትጸፍየላ እዋን ስለ ዝውዕልን ከምዚ ትርእዮ ኣዝዩ ውሕድ እዩ ክበሃል ይከኣል። እንተዘይኮይኑ ብስነ ፍልጠታዊ መገዲ ከም ዝተጠቕሰ ቀደም ተኸተል ስለ ዝጅምር ተኽእሎ መሓዝ ጥንሲ ኣሎ። ብዝኾነ ግን እዚ ትብለዮ ዘለኻ ኣጋጣሚ ብኽልቲኡ ገጻት ዝሓሸ ገጻት ምኽርን ማዕዳን ክወሃበኪ ኣብ ዝቐረብኪ ሕክምና ብምኻድ ብኣግኡ ምፍላጥ ናይ ነገር ጥንሲ እንተኾይኑ ዘድሊ ስነ ኣእምራዊ ምድላው ክትገብርሉን ምስኡ ዝኸይድ ምኽርን ብምርካብ ሩፍታ ህይወት ረኺብኪ ህይወት ክትርስዕን ምሕጽነኪ። ስለዚ እቲ ዝሓለፈ ሓሊፉ እዩ። ደቂ ሰባት ከኣ ኣብ ህይወትና ብዙሕ ጌጋታት እኳ ንፍጽም እንተኾንና ጌጋና ብኣግኡ ምእራምን ካብኡ ተማሂርና ድማ ንዝሓሸ መጻኢ ከነማዕዱ እቲ ቀንዲ ሰብ ዘብለና ባህሪ እሞ ኣጆኺ። ብዝተረፈ ሰሰናዩ ንምንየልኪ። ሰላም እንዳሰመረ ከመይ ኣለኹም? ስመይ ንዓኹም ይኹን። ምስ በዓልቲ ቤተይ ኣብ ሓዳር 5 ዓመት ጌርና ኣለና። ወዲ 3 ዓመት ቆልዓ እውን ኣለና። ዓቕምና መዚና ኣብ ነፍሲ ወከፍ 4 ዓመት ክንወልድ ኢና ተሰማሚዕና። ኣብ ዝቐረባ ግዜ ንዓይ ብዘይርዳእኒ ምኽንያት ኣብ ቆይቆን ዘረባና ኣትለና። ሓዳር ቀሊል ከም ዘይኮነ ይፈልጥ ነይረየ። ከምዚ ዝኣመሰለ ዕግርግር ግን ኣይተጸበኹን። ክልቴና ተመሳሳሊ ዕድመን ስራሕን ስለ ዘለና ክንረዳእ ዝበለጸ ዕድል እዩ ዘለና፣ ግን ኣይከኣልናን። ሕጂ ብፍላይ እምበር ከነፋልጥ ነርና ዲና ክሳብ ዝብል ኮይነም እዚ ብዙሕ ዘይገበረ ሓዳርና ከመይ ጌርና ናብ ንቡር ክንመርሶ ንኽእል? ሰላም ዝኽበርካ ሓፍትና፣ ብንጹር እንታይ እዩ ትጸገም እኳ እንተዘይገለጽኪ ኣብ እትዘራረብሉ ግዜ ናብ ቆይቂ ዝዕድም ጸገም ናይ ምብሃል ከም ዘለኩም ምግንዛብ ኣይጸገምን። ቅድሚ ናብ ሓዳር ምእታውኩም ብዛዕባ ሓዳርኩም ተላዚብኩም ኢኹም ዝብል ግምት ኣለና። ምኽንያቱ ዘለኩም ተመሳሳልነት ኣብ ሓዳርኩም ክሕገዝ ከም ዝኽእል ግምት ወሲድኪ ምንባርኪ ገሊጽኪ ኢኺ። እንተኾነ እዚ ምሳሌ እዚ ድሕሪ ሓዳር ዝመጽእ ብድሆታት መፍትሒ ክትረኸብሉ የኽእለኩም እዩ ኣይንብልን። ምኽንያቱ ክውንነት ሓዳር ከይኣትኻዮን ምስ ኣትኻዮን በበይኑ እዩ። መጀመርታ ንስኽን ንሱን ጥራይኹም ነርኩም። ድሕሪ ሓዳር ግና ስድራ ቤት ክልቲኹም ኣዕርኹን መሓዙትን። ከምቲ ገሊጽክዮ ዘለኺ ድማ ደቅኹምን ካልኦትን ኣብ ዓንኬል ሓዳርኩም ከኣትዉ ባህርያዊ እዩ። እዝን ካልእን ብዙሕ ዘይሓሰብኩምሉን ዘይተዳለኹምሉን ኩነታት ከጋጥሙኩም ምስ ጀመረ ከዓ ሓዳር ክኸብድ ይኽእል። ክብደት ሓዳር ከፋኹስ ዝኽእል ጥበብ ኣገዳሲ ረዋሕን ልዝብ እዩ። መጻምድቲ ህድእ ኢሎም ከላዘቡን ክባሃሉን ዝኽእሉ ኣብ ሓዳር ክመፁ ዝኽእሉ ጸገማት ብቐሊሉ መፍታሕ ከም ዝከኣል ኣማኸርትን ሰብ ሓዳርን ይገልጹ። እዚ ጥበብ እዚ እንታይ የጠቓልል ንምርኣይ ኣብ ዓበይትን ፍሉያት ጉዳያትን ግዜን ቦታን ፈሊኹም ክትላዘቡ ምኽኣል። እዚ ነቲ ዕቱብነት ናይቲ ነገር ኣብ ግምት ዘእተወ ኮይኑ ኩሉ ግዜ ኣብ ገዛ ትዘራረብሉ እንተነርኩም ኣብቶም ዓበይቲ ጉዳያት ግን በይንኹም ረጊእኩም ክትዘራረብሉ ትኽእሉ ግዜን ቦታን ምፍላይ ኣገዳሲ እዩ። እቲ ጥቀሙሉ ቃላትን ምንቅስቓሳትን ከተስተውዕልሉ የድሊ። ምኽንያቱ ከም ኣብ ንቡር ግዜ ኣብ ፍኹስ ዝበለ ስምዒት ስለ ዘየለኹም ዓበይቲ ጉዳያት ኣልዒልኩም ኣብ እቲ ዝትይሉ ዝያዳ ምክብባርን ትሕትናን ከም ዘድሊ ምግንዛብ ኣገዳሲ እዩ። ሓደ ኣብ ዝዛረብሉ ግዜ እቲ ካልኣይ ሰማዕ ክኸውን ኣለዎ። ክልቲኹም ብሓንሳብ እንተተዛሪብኩም ዝሰምዕ ስለ ዘይህሉ ኣብ ባእሲ ኢኹም ተኣትዉ።
ገይግኻ ምቕባልን ይቕሬታ ምባሃልን ልቦና እምበር ድኽመት ከም ዘይኮነ ምስትውዓል ንምርድዳእ ኣዝዩ ሓጋዚ እዩ። እዚ ማለት ግን በዚ ጥበብ እዚ ንኹሉ ሽግራትኩም መፍትሒ ኣብ ግዚኡ ትረኽብሉ ማለት ኣይኮነን። ሽግራት ወትሩ ምሳና ዘሎ እዩ። ብመደብ ዓቕልን ትዕግስትን ናይ ምብባሃል ክእለትን ንኸስኮስካ ምኻድ ድማ እቲ ቀንዲ መፍትሒ እዩ። ዝኽበርካ ሓፍትና በዚ መልስና ዓጊብ ክትኮኑ እናተመነና ምስ በዓል ቤትኪ ኣብ ሓደርኩም ተጽብቑ እምነየልኩም። ዝኽበርኩም ተኸታተልትና ንሎሚ ዝበልናዮ ትሕዝቶ ዝሰማዕኩም እዩ ነይሩ። በዚ ንቐርበልኩም ዘለና መደባት ዓጊብኩም ትኮኑ ሙሉእ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም በቶም ካልኦት መደባትና ክትዘናግዑ ሰናይ ምንየትና እዩ።